ክቡራት ተዓዘብቲ፣ ከመይ ቀኒኹም? መደብ ሳይዳ ሎሚ ኣብ ስቱድዮ እያ ትቐርብ ዘላ። ሓንቲ ጋሻ ዓዲማ ኣላ። ብኣጋጣሚ እዚ ኣብዚ ቀረባ እዋን ዓብዪ ጽምብል ንምግባር ምድላዋት ዝግበር ዘሎ ምምስራት ሳዋን ምጅማር ሃገራዊ ኣገልግሎትን፣ ወተሃደራዊ ዓላሚት ቀዳማይ ዙርያ ዝነበረት ምክትል ቴሌንተ ወይዘሮ መድህን ተኽለ እየ ዓዲመያ ዘለኹ። መድህን፣ ስለቲ ዝሃብክኒ ዕድል ብጣዕሚ እመስግነኪ። ብሩራዊ ኢዮቤልዩ ሳዋ ቀሪቡ ኣሎ። ንመላእ ህዝቢ ኤርትራን ንዓኽን ርሑስ በዓል እግበረልና እብል። ስለቲ ዝሃብክኒ ዕድል ከኣ እቐንየለይ። መድህን፣ ብ1986 ኢኺ ተሰሊፍኪ ካብ ዓዲ በዝሓንስ ኣብ ዔላ ባቡ ከኣ እቲ መጀመርያ ክፍሊ ታዕሊም ክምስረት እስኻትኩም ኢኹም ተዓሊምኩም። ተዓሊምኪ ግን ኣብኡ ተሪፍኪ ዓላሚት ክትኮኒ። ሕጂ ብኸመይ ኢኺ ተመሪጽኪ? እዋ፣ ኩሉ ግዜ ዓላማይ ማለትሲ ነቲ ወተሃደራዊ ብቑዕ እንተኾይኑ፣ ሓደሽቲ ክትዕልም ተኾንካ መጀመርታ ንስኻ ነቲ ስራሕ ብቑዕ፣ ኣብቲ ሞያ ዓቕሚ ደለዎ እንዲ ክኸውን ደሎ። ሕጂ ንሕና፣ ኣነ እቲ ወተሃደራዊ ደሓን እየ ነይረ፣ ፈቱ እየ ነይረ። ብኸምኡ እየ ተሪፈ ክብል ዝኽእል። ትዕልም ትኽእል እያ ኢሎም ኣትሪፎምኒ ማለት እዩ። ሽዑኡ ተሪፍኪ ብቐጥታ ኣብ ምዕላም ዲኺ ኣቲኺ? ከመይ ነይሩ እስከ? ኖ፣ ኖ። ብቐጥታ ኣብ ምዕላም ኣይኣተኹን። እዚ ኸኣ እቲ ምኽንያት ከኣ እቲ ዕድመ እዩ። ኣነ ሽዑ ጓል 12 እየ ነይረ ክስለፍ ከለኹ። ምስ ተረፍኩ ከኣ ተኺለ ቤት ጽሕፈት ሓስታ እዮም ነይሮም ሽዑ፣ እንዳ ዓበይቲ። ኣብ ሓስታ ምስ ደበሳይ ግደይ ኣብኡ እየ ተመዲበ ኣብቲ ቤት ጽሕፈት። ካብ 87 ክሳብ 88 ኩነታት ናደው ከኣ ክሳብ ቀጣን ዝገዓዝናሉ ኣብኣ ነይረ ኣብታ ቤት ጽሕፈት ምስ በዓል ደበሳይ ማለት እዩ። ካብ 88 ድሕሪ ኩነታት ናደው ድሕሪኡ እየ ምዕላም ጀሚረ። ካብቲ ቤት ጽሕፈት ወፅየ ሽዑ ተዓለምቲ ሒዘ ማለት እዩ። እወ፣ ንእሽተይ ከም ዝነበርክ ኣብቲ ቤት ጽሕፈት ደበሳይ ይቕምቅመኪ ከም ዝነበረ ጸጉርኺ። እወ፣ እዚ ይቕምቅመኒ ነይሩ። ዕላል። ነይራ፣ መሓዝተይ እውን ነይረን ኣብኡ። ኣብኡ ዝጸንሓን በዓል ኣልማዝ ክፍሎም፣ ህድኣት ክብረኣብ ዝበሃላ። መጋጣሚ ኩለን ቅድመየን ወፅየን ካብቲ ቤት ጽሕፈት። ኣነ እየ ድሕሪ ኩለን ተሪፈ። ሕጂ ከነንውሖ ይፈቕደልናን እዩ ነይሩ። ከምተን ናይተን ዓበይቲ ጸጉሪ ማለት እዩ። ኣንውሕ ተቢልናዮ ከዓ ባዕሉ ብመቐዝ ኣትወና። ልክዕ ከምዚ ናይ ልክዕ ንደቅና ነዕብዮም ከምኡ ገይሩ እዩ ድሕዘና ነይሩ ኣብቲ ሰዓት ደበሳይ ማለት እዩ። ሕራይ። ትወስድዎ ትምህርቲ ከመይ ይመስል ዓለምቲ ንኽትኮኑ? ወይስ እታ ኣብ ታዕሊም ዝወሰድካያ ንሳ ሒዝካ ኢኻ ትዕልም? ኣይኮነን። መጀመርታ ካብ ተዓለምቲ ምስ ተረፍካ፣ ሕጂ ነይሮም ካብ እንዳ ፊተውራሪ ንሕና ተሪፍና ምሽ፣ ካብ እንዳ ዋልድን ፊተውራርን እተን ደቂ ኣንስትዮን ፊተውራሪ ከዓ ንኣሽቱ ኣለዉ ተሪፍና። ካብ እንዳ ዓበይቲ ከዓ ተረፉ ኣለዉ ኣብቲ ዙርያቲ ማለት እዩ። ደሓር ብምሉእ እቶም ንኣባላት ታዕሊም ተባሂልኪ ተሓጺኺ ዝተረፍኪ ከም እንደገና ኮርስ ወሃበካ እዩ። ን3 ወርሒ ዝኣክል ሓይሊ ማሕታ ትበሃል ቆይምና፣ ን3 ወርሒ ብድሕሪኡ ከም ብሓድሽ ተዓሊምና ኢና። ኣገባብ ኣተዓላልማ ማለት እዩ። ድሕሪኡ ደቂ ተባዕትዮ ኢኺ ሒዝኪ? ድሕሪኡ ከምዚ ድብለኪ፣ ድሕሪ እዚ ናይ ኮርስ ናይ ኣባላት ምሽ ወሲድና፣ ኣባላት ታዕሊም ኮይንና ምስ ተረፍና፣ ን3 ወርሒ ምስ ተዓለምና፣ ሽዑ ኩሉ ሰብ ተወዚዑ። እንዳ ፊተውራሪ ዝተርፍ፣ እንዳ ዓበይቲ ዝምደብ፣ ገለ። ኣነ ኸዓ ክሳብ ቁሩብ ዕንትር ድብል ከዓ ናብቲ ቤት ጽሕፈት ማለት እዩ። ተመዲበ ማለት እዩ። እወ። ድሕሪኡ ከምዚ ድብለኪ ድሕሪ 88 ተዓለምቲ ሒዘ፣ እንዳ ዓበይቲ ማለት እዩ፣ እንዳ ወዳት። ዓንቲርኪ ወፂኺ ማለት እዩ። እወ። ሕራይ፣ ዓበይቲ ክትዕልሚ፣ ንኣሽቱ መሳቱኻ ገለ ኣለዉ፣ ገሊኦም ግን ዓበይቲ ኩሉ እዩ ንሜዳ ዝውሕዝ ነይሩ፣ ከም ኩልና ንፈልጦ። ገሊኦም ብዕድመ ዝመርሑኺ ዓበይቲ ደረጃ ትምህርቶም ላዕሊ። እንታይ ተሰሚዑኪ? ከመይ ጌርኪ ድፍረት ሒዝኪ ክትዕልሚ ጀሚርኪ? ወይ እንታይ ብድሆታት ነይሩ እስከ ሽዑኡ? ምለስና ነዊሕ ዓመታት ንድሕሪት። ክስታይ እዩ። ኣነ ሕጂ ክዝክሮ ከለኹ እቲ ሞያ ይፈትዎ ነይረ። እቲ ወተሃደራዊ ሲ ደሰክፈኒ ነገር ወይ ኣይክእሎን እየ ድብሎ ስለ ዘይብለይ ንዓይ ብዙሕ ኣይከብደንን እዩ ነይሩ። እንቲ ብድሆ ግን እንታይ ኣሎ መሲልኪ? እንዳ ዓበይቲ ክንብል ከለና ካባኺ ዶ ዓብዩ ገለ ደይኮነሲ ካብ 18 ንላዕሊ ድዕለምሉ እዩ እንዳ ወዳት። እንዳ ዓበይቲ ድበሃል ካብ 18 ንላዕሊ። ካብኡ ንታሕቲ ተኮይኑ እንዳ ፊተውራሪ እዩ ዝዕለም። ስለዚ ብዕድመ እሞ ብምሉኦም ካባይ ድዓበዩ ኣብቲ ግዜ እቲ ማለት እዩ። ግን ንዓይ እቲ ተውህቦ ኣሎ፣ እቲ እንድዒ ድሌት ኣሎ፣ ብዙሕ ኣይጸግመንን ነይሩ። ኣብኣቶም ግን ቁሩብ ይረኣየኪ እዩ ካብ ገጾም። ክሳብ ንወርሒ፣ ክልተ ወርሒ ገለ ብግብሪ ክሳብ ዝኣምኑልካ ከምዚ ትዕቢታት ትርኢ። እዚኣ ድያ ክትዕልመና እሞ ጓል ኣንስተይቲ እሞ ንእሽተይ ኢልካ ኣሎ። ግን ኣነ ይብለኪ እንድዒ ኩሉ ህይወተይ ዳርጋ ምስቶም ተዓለምቲ ነይሩ። ምስኦም ኣብኦም ምስ ኣተኹ ኣብ ሰለስተ ጉጅለ ኢኽቲ ምድብያታ መስርዕ። ምስታ ሓንቲ ጉጅለ ንግሆ ተመሲሐ፣ ደሓር ፋዱስ ምስታ ሓንቲ፣ ደሓር ምሸት ምስታ ሓንቲ፣ ክሽከሙ ከለዉ ምስኦም፣ ክኹዕቱ ከለዉ ምስኦም። ሕጂ ናይ ብሓቂ እዮም ዝኣምኑልካ። ልዕሊ እቶም ኣባላትና ከማን ንዓይ ክስታይ ይገብሩኒ ማለት እዩ። ሕጂ እቲ መጀመርታ ክትኣቱ ከለኻ እዩ እምበር ዋላ ሓንቲ ጸገም ዝበሃል የብሉን። ከም ሓፍቶም ከፍቅሩኺ ብጣዕሚ እምበር፣ ብጣዕሚ ዋ ይፈትዉኒ፣ የኽብሩኒ፣ ይፈትዎም። ከምዚ ድብለኪ ብባህረይ ከኣ ኣነ እንድዒ ሕጂ ክሓስቦ ከለኹ ከምዚ ተጋያሺት ኣይኮንኩን። ዋላ ተዓላማይ እንዲ ኣነ ከምዚ እየ ከኣ ኣነ ብናተይ ርድኢት ሞር ነቲ ተምሃራይ ኣብቲ ውሽጢ ክትኣቱ ከለኻ ጽቡቕ ኢኻ ትወሃድ፣ ትፈልጦ ኢኻ፣ ተለልዮ ኢኻ፣ እንታይ ይሓስብ፣ እንታይ ይግምት፣ ጽቡቕ ጌርካ ስለ ትወሃድ ናይ ብሓቂ እዩ ዘፋቕረካ ማለት እዩ። ድሕሪ ንዖም መሲልኩም ምስኦም ቀሪብክስ ግድን እዮም እምበር ክፈትዉኺ። ሕጂ ከምዚ እዩ ነይሩ ማለት እየ። ሕራይ ጽቡቕ። እሞ እታ ቀንዲ ሎሚ ዘራኸበትና እዚ ከምዚ ዝበልክዎ ኣብ መእተዊ ብሩራዊ ኢዮቤልዩ ሳዋ ምጅማር ሃገራዊ ኣገልግሎት ኣብኡ ክሳብ ናጽነት ኣብ ገድሊ ዓላሚት ነርኪ። እዋ። ደቂ ተባዕትዮ። ኣብዚ ኸኣ ቀዳማይ ዙርያ ክትዕልሚ ኢኺ ተወሲኑ ንደቂ ኣንስትዮ ኸኣ። ሕጂ ፍልልይ ከመይ ረኺብክሉ? ቅድሚ ሕጂ ደቂ ተባዕትዮ ትዕልሚ ነርኪ። እሞ ብገድሊ እስኪ ኣዕልልኒ። እስኺ ከመይ ተቐቢልክዮ መጀመርያ? ከመይ ከ ረኺብክዮ? ንዓይ ከምዚ ድብለኪ ኣብ ምቕባል ብዙሕ ጸገም የብለይን። ብዙሕ እውን ኣይትከድናን። ማለትሲ ናጽነት ኮይኑ 91 ኣቲና፣ 92 ተመርዕየ፣ ወደይ ወሊደ ማለት እዩ። ድሕሪ ናጽነት እየ ወሊደ፣ ኣብ ስድራየ ተመርዕየ። ድሕሪ 2 ዓመት ናይ ወደይ ከኣ ሳዋ ምውራድ ኮይኑ። ሕጂ ንዓይ ድኸብደኒ ኣደ ብምዃነይ ወደይ ገዲፈ ንክኸይድ ቁሩብ ብጣዕሚ ክብደት ነይርዎ። ንኽፈላለ ሽዑ ክኸይድ ከለኹ ንሳዋስ ዳርጋ 3 ሰሙን ውጽኣት ሒዝኒ ክብለኪ ክእል እየ። ምኽንያቱ ወደይ ገዲፈ እየ ስለ ሽዑ ድወርድ ዘለኹ። ኣብቲ ወተሃደራዊ ግን ብዙሕ ንዓይ ኣይረሳዕክዎን። ማለትሲ ከምዚ ድብለኪ እቲ ግዜሲ ነዊሕ ኣይከድናን ማለት እየ። ኣብ 2 ዓመተይ ስለ ድወርድ ዘለኹ። ኣብቲ ታዕሊም ምስ ወረድኩ ሳዋ ግን ክትዕልሚ ኢኺ ምስ ተባሃልኩ ከምዚ ድብለኪ እቲ ህይወተይ እታ ድርካበይ ድሰራሕ ኩላስ ምስ ኣወዳት እየ ሰሪሐ ኣነ። ሕጂ እምበኣር ክዕልም እንተኾይነ ኣወዳት ክዕልም ኢለ እዮም። ንምንታይ ምስኦም ተለማሚደ ኩሉ እቲ ባህሪ እቲ ጠባይ እንድዒ ልክዕ ከምኦም ኮይኑ ይስምዓኒ ነይሩ ንነብሰይ። ሕጂ ብከምዚ ቁሩብ ስኽፍታ ነይርኒ ደቂ ኣንስትዮ። ሕጂ ደቂ ኣንስትዮ ከንዕቐን ደልየ ደይኮንኩ ሓደ ብምሉአን ካብ ከተማ ዝወፃ እየን ነይረን ኣብቲ ግዜ እቲ ካብ ኣስመራ ዝወፃ እየን። በቲ ኸ በጋጣሚ ኸ ደቂ ኣንስትዮ ይሓዝኩን ኣነ ቅድሚኡስ ኣይዓለምኩን። ሕጂ ኣብ ከምዚ ገለ ድኾን ምሻሎ ክንሰማማዕ ዶ ንኽእል? ኣነ ስራሕ እየ ድፈቱ። ኩሉ ነገር እቲ ናይ ኣወዳት ክስታይ ማለት እዩ። ሕጂ ብከምዚስ ዋይ ምዃኑ ምዃኑስ ኣወዳት እምበኣር ክዕልም ኢለዮ ንደበሳይ ደይርስዓኒ። ደበሳይ ግን ኖ ሕጂ ደቂ ኣንስትዮ ስለ ዝወረዳ ደቂ ኣንስትዮ ከዓ ብደቂ ኣንስትዮ እዩ ተደልዩ ደሎ። ካልኦት ኣባላትና እውን ስለ ዘይንረኸበን እንተዘይኮይኑ ደቂ ኣንስትዮ ክትሕዚ ተባሂለ ማለት እዩ። ደቂ ኣንስትዮ ከዓ ሒዘ። ስለዚ እቲ ታዕሊም ከም ዝድበልኩ ንዓይ ብዙሕ ፍልልይ ኣይነበሮን። እተን ተዓለምቲ ከዓ ልዕሊ ተጸበኽወን ኮይነን እየን ጸኒሕና ንዓይ። ብጣዕሚ እየን ንፉዓት። ኣባላት ቀዳማይ ዙርያ። ብጣዕሚ እዎ ንፉዓት እየን። ብዘይ ቀልዓለም እስኪ ተዛረቢ። ብዘይ ቀልዓለም እየ ዝዛረብ ዘለኹ። እንታይ እሞ ቀልዓለም ክገብረሉ? እቲ ኣነ ድኽእሎ ክኽእላ ከም ዝኾነን ፍሉጥ እንዲ። ከምዚ ድብለኪ ግን እቲ ኣብቲ ኣወዳት ጥራይ ምጽናሕ እዩ ንዓይ ከማን ካብ መጀመርታ ከምኡ ክብል ክኢለ እምበር፣ ናይ ቀዳይ ዙርያ ብልጫ ኸኣ እንታይ ነይሩ መሲልኪ? ብሙሉአን እተን ኣብ ቀዳይ ዙርያ ዝወረዳ ደቂ ኣንስትዮ ብኣጋጣሚ ብሙሉአን ዜግነት ወፅየን ዝነበራ እየን። ኣብ TTI ድዩ መምሃራን ኮይነን ገለ ኮይነን ገለ ኮይነን ወፅየን ነይረን እየን። ብትምህርቲ ክትሪኦ ከለኻ ኩለን ከኣ ልዕሊ 12 ኮምፕሊት እየን። 12 ኮምፕሊት ወዲአን ዝወፃ እየን። ብደረጃ ዕድመ ክትሪአን ከለኻ ከኣ ብሱላት እየን። ልዕሊ 24፣ 25 ዕድመ እየን ነይረን። ሕጂ ምስ ከምዚ ብጣዕሚ ብቑዓት ንፉዓት ኣብቲ ታዕሊም ከኣ ልዕሊ ተጸበኽዎ። ተሓባቢረና ኸ? ልዕሊ ተጸበኽዎ እየን ኮይነና ንዓይ ዝክሎ። ብጣዕሚ ኢና ተዋሃሂድና ሓሊፍናዮ። ጽቡቕ እዩ ነይሩ። ኣብ ማእቶት፣ ኣብ ገለ፣ ኩሉ ኣብ ገምጋም ኩሉ ከ ተዋሲእና። ሓድሽ እንዲት መዓስከር ሽዑ። እወ። ኩሉ ገረብ እዩ። ተመን ዕንቅርቢት እዩ ብድኸድካዮ። ግን ልክዕ ከምቶም ኣወዳት ዓጌፋና ተሸኪምና ንመጽእ። ከምኦም ዳስና ንሰርሕ፣ ከምኦም ኣጉዶ ንሰርሕ፣ ንዐን ሒዘ ማለት እዩ። ስለዚ ሲ ጸገም ዝበሃል ኣይነበረንን። ንፉዓት እየን ነይረን። ድልየት ከኣ ነይሩ። ኩሉ ነገር ከኣ ኣብ ቀዳይ ዙርያ ጽፉፍ እዩ ነይሩ። ብምሉእ ኣባል ታዕሊም ዝጸንሐ እቲ መምህር ዝነበረ ከማን ኣብ ታዕሊም ዝጸንሐ ካብ ፈቖዶ ኣሃዱ ኣባል ታዕሊም ተባሂሉ ተኣርዩ እዩ መጺኡ ሽዑ። ሕጂ ሲ ነቲ ሞያ እውን ኩሉ ብቑዕ ነይሩ እቲ ሰብ። ጸገም ዝበሃል ኣይነበረን። ስለዚ ኣብ ወተሃደራዊ እቶም ተዓለምቲ ታዕሊም ከዓ እውን ተቐቢሎሞ ዝወረዱ እዮም። ጽቡቕ እዩ ነይሩ ናይ ብሓቂ ማለት እዩ። ኣሐጒሰናኺ ማለት እዩ። ኣሐጒሰና ነይሩ። ዝምድነአን ምሳኺ ከመይ ነይሩ? እንታይ ርእይቶ ይነብረን? ከም ዝብላኒ ነይረን ምባል ቁሩብ ክስታይ እንተኾነ ግን ብዘይ ቀልዓለም ጽቡቕ፣ ምዝራብ ኖ፣ ጽቡቕ እዩ። ቀልዓለም እንታይ ቀልዓለም ኣየድልዮን እዩ። ጽቡቕ እዩ ነይሩ ናይ ብሓቂ ማና። ከምዚ ድብለኪ መጀመርታ ኩሉ ግዜ ይሕድሰካ እዩ። ሕጂ ኣነ ኣብቲ ምጅማር ከማን ዋላ እቲ መጀመርታ ዝወረድሉ መግለጺ ክግበረሎም ገለ ገለ ከምዚ ድብለኪ ዶ ቆልዓ ስለ ዝነበርኩ ሽዑ ወረድኩን ኣነ ድሕሪ ሰሙን ንምጅማረን እየ ወሪደ ቀዳማይ ዙርያ። ሕጂ ኣወዳት እዮም ሒዞመን ጸኒሖም ንንዓይ። ሕጂ ወዲ ክዕልመካ ጸኒሑ ጓል ክትቀይረካ ከላ ከማን ሓደ ፍሉይ ነገር እዩ። ግን ኣነ ንባዕለይ ከማን ከምዚ ድብለኪ ንደቂ ኣንስትዮ ክዕልም ንዓይ ከማን መጀመርታ እዩ ሽዑ። ኣብቲ ሜዳ እዚአን እየን ናትኪ፣ እዚአን እየን ጋንታኺ ተባሂለ ኢንፎርሞይ ገይረ ሜዳ ምስ ወረድኩ በሊ ሒዝወን ጸኒሕና ዓሊ ሙሳ ዝበሃል ኣባልና ነተን ናተይ ማለት እዩ ጋንታይ 83 ነይረን ኣነ ብትሕተይ ደቂ ኣንስትዮ። ዓልምየን ምስ በለኒ በል እስኪ ዓሊ ሙሳ ገለ ፍልልይ ከይህሉ ሲ ሓንሳብ ክርኢ ደሓን ኢለዮ። ምኽንያቱ ቅድሚ ተምሃራይ ወፂኺ ዘይኮነ ክትምህሪ ገለ ጌጋ ክትገብሪ ደስ ኣይብለካን እዩ። ኖ ኖ ትፈልጦ እዩ ጓል ተኽለ ሓዝየን ጥራይ ኢልኒ ኸዓ ዓሊ ሙሳ። በቃ ከይደ፣ መባእታ እግሪ ተዓሊም እዩ። ሚትኪት፣ ሪትለስ፣ ሓደ ስጉምቲ ንቕድሚት፣ ሓደ ስጉምቲ ንድሕሪት ገለ እዩ ነይሩ ታዕሊም። ኣዚዘን ጽቡቕ ከዓ ሰሪሐን። ኣነ ሕጂ ተኸይፈ፣ ምኽንያቱ ሞያ ከዓ ስሕበኒ ንዓይ ሞያ እዩ። እዋ ናይ ብሓቂ ድየን መጀመርታና ንራኸበላ ዘለና መዓልቲ እያ። ደሓር ዕረፍ ተጠንቀቕ፣ ዕረፍ ሰጥበል፣ ሓፍ ኣብሎ በላ ኢድክን ኢለ። ሓፍ ኣቢለን ኣጠቓዕላን ነብስኽን ኢለ። ኖ ንዓኽ እምበር ኢለና ንኻስ። ሕጂ ካብታ ሰዓት እቲኣ ንንዮ ብስርዓት ኢና ተዋሂድና ክብለኪ ክእል እየ። ምኽንያቱ ኣነ ፈትየን ጽቡቕ እየን ባድ ዝሰርሓ ምሽ ኣለኪ። እወ። እሰን ከዓ ናይ ብሓቂ መምህር እያ መጺሓና ማለት እዩ። ኢለን ከዓ ክስታይ ገይረናኒ። ሕጅስ ብፍቕሪ ኢና ሓሊፍናዮ። ናይ ብሓቂ ጽቡቕ እዩ ነይሩ። ጽቡቕ፣ ጽቡቕ። ከምዚ ኢልካ ክትመሳገንካ ብጣዕሚ ጽቡቕ፣ ጽቡቕ እዩ ነይሩ ናይ ክስታይ ብሓቂ። ኣለዎ። ርእሰ ተኣማንነት ኣለኪ ማለት እዩ እንድዩ። ኣብኡስ ጸገም የብለይን። ኣብቲ ወታደራዊ ስታይ እሞ ኮንፊደንስ ኣሎ። እቲ ሞያ ከዓ ዋላ ሓንቲ ደጸግመኒ መዓለም ክዶ ሕጂ መድህን? እንታይ እሞ ሽግር ኣሎ ትዕልም? ደቂ ኣንስትዮ ብደቂ ኣንስትዮ ምዕላም እንታይ ብልጫ ኣለዎ? ኣለዎ ብልጫ። እንታይ መስሊክ ትብልጩ? ንሕና ንእግረ መገድናስ ናይ ባህሪ ነገር ፍልልይ ኣለና ምስ ደቂ ተባዕትዮ። ሕጂ ጓል ኣንስተይቲ እንድሕር ኮንኪ ኣብቲ ውሽጠን ኣቲኺ እንታይ ኣጸግመን፣ መን እንታይ ኮይና ኣላ፣ መን እንታይ ኣድልያ፣ ኣነ ኩሉ እየ ዝፈልጥ። ካባይ ዝሓብኦ ነገር የለን። ንወዲ እኮ ሓንቲ ዋላ ፊያካ ክትገብር ዝደለየቶ ከተታልሎ እውን ትኽእል እያ። ንዓይ ተታልለንን እያ። በንጻሩ ከዓ ገለ ጸገም ተለዋ ከዓ ነቲ ወዲ ክትሓፍሮ ከላ ንዓይ ከዓ ኣይትሓፍረንን እያ። ግልጺ ኮይና እያ ትዕለኒ። ኣነ ከዓ እቲ ንዓ ዘድልያ ከዓ ብዓቕመይ ይሕግዛ። ሕጂ ብዙሕ ብልጫ ኣለዎ። ጓል ምዃንካ ብለይቲ ኣቲኺ ዳህያን ክትገብሪ ትኽእሊ፣ ብቐትሪ ወፂኺ ዳህያን ክትገብሪ ትኽእሊ፣ ፀገም ዝበሃል የብሉን። ብዙሕ ከዓ ብልጫ ኣለዎ ማለት እዩ። ኣይ፣ መድህን ኣደ ሽዱሽተ ቆልዑ ኢኺ፣ ብጣዕሚ ፅቡቅ ዕድለኛ ኢኺ። እወ፣ ናይ ብሓቂ፣ ኣምላኽ በዓልቲ ይመስገን። ሓዳር ኣለኹ፣ ኣምላኽ ይመስገን። ሕጂ እንታይ ትሰርሒ ኣለኺ? ጌና ካብቲ ወተሃደራዊ ኣይወፃኽን እንዲኺ? ኣብ ምንታይ ተመዲብኪ ኣለኺ? ሕጂ ናህና ኣሎ ቤት ፅሕፈት እምባጋልያኖ። ቤት ፅሕፈት ማእከል ስልጠና በሃል። ኣብኡ እየ ዘለኹ። ምስ ሳዋ ሓደ እዩ። ኣሃዱ ናይ ሳዋ እዩ ማለት እዩ። እወ። ሕጂ ኣብኡ ከም ኣርካይቭስ ኮይነ እሰርሕ ኣለኹ። ዝሓየልና ደቂ ኣንስትዮ ኢና ኢልክኒ። ትማሊ ተራኺብና ከነዕልል ከለና ሻሂ እናሰተና፣ እንታይ ኢኺ ክትገልፂ ደሊኺ? እንታይ እዩ ሓይልና ንሕና? እወ፣ ኣነ ክግምግሞ ከለኹሲ ደቂ ኣንስትዮ ሓያላት ኢና ክብለካ ከለኹ፣ ንዝኾነ ዝተዋሃበና ዕማም ሓደ ነኺስና ኢና ንሕዝ። ማለት ሲ ከም ሰብ ኣነ ክግምግም ከለኹ ኣብ ደቂ ኣንስትዮ ንደኣመናሉ ብመትከል ኢና ንሕዞ። ነኺስና ናይ ምሓዝ ባህሪ ኣለና። ዋላ ብዕላል እቲ ናይ ሕራይ ደሓን ኣነ ተዋጋእ ሰራዊት ኣይነበርኩን። ግን ዋላ እቲ ታሪክ ክትሰምዕዮ ከለኺ ተዋጋእ ሰራዊት ውዒሎም ሲ ኣብ ኲናት ውዒልኪ ምስ ተመለስኪ እቶም ደቂ ተባዕትዮ በዝን በዝን ክደራበሹ ኣለዉ። እታ ጓል ግን ሽዑ ሓውያ ትኣጉድ። ንድፀገሞ ክዳን ትሓፅብ፣ ንረስሐ ትቆምል። ስለዚ ደቂ ኣንስትዮስ ንዝኾነ ናይ ምፅዋር ክእለትና ልዕሊኦም ደኣ እምበር ትሕቲኦም ኣይኮነን በሃሊት እየ ኣነ። ሕጂ ሲ እቲ ሓያላት ኢና ክብለኪ ዝኸኣልኩስ ኣብ ዝኾነ መዳይ እንድሕር ደኣ ሒዝናዮ ሓያላት ምዃንና እየ ዝፈልጥ ኣነ። ብርግፅ። ዋ። ቀዳመይቲ ሻምላ ሒዝኪ ሰልፊ ዝመራሕኪ ጓል ኣንስተይቲ ኢኺ ክንብል ንኽእል ዶ? እታ ስእሊ እሞ ከነሰንያ። ሓቀይ ድየ? ንስኺ ኢኺ? እዩ፣ ኣነ ቅድመይ ድፈልጦ ነገር የለን። ኣብ ሳዋ እዩ ከዓ እቲ ሻምላ ተቢሉ ማለት እዩ። ኣብ ሳዋ ከዓ ኣነ ጥራይ ስለ ዝነበርኩሲ ምን እሞ ቅድመይ ክትሕዝ ትኽእል እውን ኣይነበረትን። ኣብ ገድሊ ንበይነይ ከዓ እየ ነይረ። ሻምላ ዝበሃል ኣይነበረን። ኣብ ገድሊ ከዓ ኣይነበረን። ሕራይ፣ ኣብ ስፖርት ከዓ ትነጥፋ ኢኽን ሕጂ ጋንታ ኣለሃክን መስለኒ ኣብ መዓስከር መዓስከር ደንደን። ደንደን፣ እወ። ዋ፣ ንፃወት ከመይ ኢና። እንታይ ኩዕሶ እግሪ ድዩ? ኩዕሶ እግሪ እዩ። ዝያዳ ምንቅስቃስ እንድዩ። ማለት ምስቲ ዕድሜና ምስኡ ድኸይድ ምንቅስቃስ ንገብር። ናብ ስርዓት ኣሰልጣኒ ኣለና፣ ብዞባ ማእከል ዝተዋህበና። መን እዩ እዚ? ተመስገን ይበሃል። መን ኢኽን ተን ጋንታታት ኣስማት ኣለክን? እወ። ደጀንን ጋንታ ደጀንን ዕርድን ንበሃል። ዕርድን። ሕጂ ዕርዲ መን እየን፣ ደጀን መን እየን? ነንሕድሕድና እንዲና። እወ። እቲ ሽም እዩ ከምኡ ቆይሙ ደሎ። በቲ ሕጂ እዚ እንታይ እቲ ትርጉም መሲልክ ማና? ጋንታ ዕርዲ እተን ኣብ ሓይልታት ዝነበራ ተፃወትቲ ናህና እየን። ብግዜ ገድሊ ማለት እዩ። ደጀን ከዓ እተን ኣብ ደጀን ኮይነን ምስአን ዝገጥማ ዝነበራ እየን። ሕጂ ብሽም ናቱ እዩ ቆይሙ ደሎ እምበር ንሕና ሕጂ ብዝመፃናዮ ኣብ ድጎደል ጋንታ ኢና ንኣቱ። ብዝኾነ ዓቕምና ደፍቅዶ ንፃወት ኢና። ኣበይ ኣበይ ተጋጢምክን ኣለኽን? ኣነ እኳ ኣጋጣሚ ድሕሪ ኢለ እንዲ ኣትየ ኣብቲ ጋንታ እምበር ቅድመይ ዓዲ ሃሎ ከይደን ተጋጢመን ነይረን። ምስቶም ተምሃሮ ማለት እዩ። ኣነ ዝነበርኩሉ ከዓ ሕጂ እዞም 32 ዙርያ ከዓ ከሎ ከዓ ወሪድና ነይርና። ንሳዋ? እወ፣ ሳዋ ተጋጢምክን ወሪድና ኣብኡ? ምስተን 32 ዙርያ ተጋጢምና። ስዒርክን ዶ ተሳዒርክን? ደሓን ዳርጋ ድሰዓርና እዩ ድቁፀር። ምኽንያቱ ሲ ንሳተን ንሕና ንእሽተይ። ኣብነት ክንኮነን እስኪ ንሕና ከማን እዚ ንገብር ኣጆኹን ክንብል ደኣ እምበር ምስአን ተወዳዲርና ክንገጥመን ኣይኮናን። ብዓብዩ መውረዲና እውን ማለት እዩ። ሓንቲ ኢኽን ከማን ምሃባኽን ምስ እወ። ሓይለ። ብዝኾነ 2-1 ተሳዒርና መፂና። ደሓን። እንታይ ኢሎም? ተሓጒሶም። ፅቡቕ ነይሩ እቲ ምድላዋት፣ ኣቀራርባ፣ ኣቀባብላ። ኩሎም እቶም ተምሃሮ ንዓኽን ኢና ቲፎዞ እንዳበሉ፣ እዚ ኩሉ ሜዳ እዩ ንዓና ክርኢ ኮፍ ኢሉ፣ እዚ ኩሉ ተምሃራይ። ስለዚ ሲ ብጣዕሚ ኢና ተሓጒስና መፂና። ፅቡቕ ከዓ ነይሩ። ኣብ ስእሊ ሻምላ ሒዝኪ እንዳመራሕኪ ኣብ ስታድዩም ይኹን ኣብ ሳዋ ኣሎ ክትርእዮ እንታይ ትብሊ ንነብስኺ? ንደቅኺ ከተዕልልዮም ዶ? እዋ፣ ደቀይ እሞ ብስነ ስርዓት እዮም ዝፈልጡ። ናይ ብሓቂ እዮም ዝፈልጡ። ዋላ ሕጂ ሲ ዝያዳ ዘተባብዑኒ ዋላ ናብዚ ንኽመፅእ እሶም እዮም፣ "ኖ ቢሊ ነይ ማማ ክትከድለኪ" ኢሎም ማለት እዩ። ስለዚ ሲ ኣነ ክሪኦ ከለኹ ከዓ እንድዒ እቲ ሞያ እዩ ማለት እዩ። ብኡ ግዲ ዓብየ ኮይነስ ድኾነ ናተይ እሞ ግደፍዮ ሰልፊ ቴሌቪዥን ክርኢ ከለኹ ኣነ ሕጂ እንታይ ጌጋ ኣሎ ገለ ከይተረዳኣኒ እየ ንዑ ዝከታተል። ሕጂ ዝምባለ ድበሃል ኣሎ። ስቲል ከዓ ይወፀን ኣሎ ካብቲ ውሽጠይ። እቲ ምስ ዕድመ ኢኻ ክትቅፅሎ ዘይትኽእል እምበር በዓል ቤት ክብኡ ስለ ዘሎ ትከታተሎ ኢኻ። መመሊስኩም ትማልኣሉ። ፅቡቅ ጌርካ ኢኻ ትከታተሎ። እሞ ክትብልዮ ትደልዮ ነገር እንተሎ ዝተረስዐ ትብልዮ፣ ሕረ ኣነ ብወገነይ ኣብዚ ወዲእ ኣለኹ። እንተ ደኣ ትብልዮ ባዕልኺ ክስታይ ተዘየልዩ፣ እንታይ ትላበዊ ንደቂ ኣንስትዮ ወይ ባህ ዝብለኪ እንታይ ክትብልየን ትደሊ? በቲ መደብ ሳዋ ዓላሚት ቀዳማይ ዙርያ ነርካ ሃገራዊ ኣገልግሎት፣ ብሩራዊ ኢዮቤልዩ ከዓ ክንፅምብል ንዳሎ ኣለና። እዋ፣ ኣነ እኳ ብዛዕባ ታዕሊም ከምዚ ዝረኣኽዮ ኩሎም ኣባላትና እውን ክገልፅዎ ፀኒሖም እንድዮም። ፀገም የለን። ኣብኡ ደዛርበብለይ። ኣብዚ ናይ ደቂ ኣንስትዮ ግን እንታይ ምበልኩ መስለኪ ማና? እዘን ደቅና ሓያላት እየን፣ ንፉዓት እንድየን። ሕጂ ካባና ካብተን ዝሓለፋ ኣዴታተን ክመሃራ ክእላ ኣለወን። ማለት ንመሰልካ ንዝኾነ ነገር ዝወሃበካ ስራሕ ብትምህርቲ ድዩ፣ ብዓውዲ ሞያ ድዩ፣ ብኻልእ ስራሕ ድዩ፣ ኣብቲ ተመደብካዮ። ኤርትራ ብዙሕ ገፋሕ ኣይኮነትን። በቲ ኩርናዕ ፀኒሓ፣ በቲ ኩርናዕ እሳ እያ። ስለዚ ኣብቲ ተዋሃበካ ብስነ ስርዓት ነቲ ስራሕ ሒዝካ ፈንጢስካ ክትወፅእ ክትክእል ኣለካ። ከምኡ እየ ክብለን ድኽእል ኣነ ነዘን ደቅና። እንድሕር ደኣ ንሓደ ስራሕ ብቕዕቲ ኮንካ ከዓኒ ኣፍ ልብኺ ነፊሕካ ክትዛረቢ ፀገም ዝበሃል የብልክን። ሕጂ ከምዚ ሓያላት ክኾና ኣለወን። ትርጉም ስራሕ ከዓኒ ክብሪ ናትካ መለለይኻ ምዃኑ ክፈልጣ ኣለወን በሃሊት እየ ማለት እዩ። ንእግረ መገደይ እውን ነቶም ኣስራሕቲ ኣብ ድኾነ ትካላት እውን ከም ሰብ ቁሩብ ክዛረብ ምደለኹ ኣነ። ተዛረቢ። ካብቲ ክስታይና ወፃእ ደኣ ኮይኑ እምበር ብዘይ ደቂ ኣንስትዮ ኣብ ድኾነ ስራሕ ድዕወት የለን ማለት እዩ። ምኽንያቱ ብኣና ተረጋጊፁ እዩ። ስለዚ ኣብ ድኾነ ትካላት ብዲግሪ ዝተመረቓ ሰርሓ፣ ብኻልእ ሞያ ዝተመረቓ ሰርሓ፣ ብወተሃደራዊ ኣብ ምክልኻል ድዩ ዋላ ብሲቪላዊ ድዩ ብዝኾነ ኮታ። ስለዚ ኣብቲ ስራሓት ደቂ ኣንስትዮ ስለ ዝኾና መርዓ ክመፅእ እዩ፣ ውላድ ክመፅእ እዩ። ኣነ እንታይ ምበልኩ፣ ውላድ ሲ ልዕሊ ዝኾነ እቲ ስራሕ ልዕሊ እዩ። በራዳዳእ ናተይ ማለት እየ። ስለዚ እቲ ምውላድ ካብ ስራሕ ከትርፈን ዘይኮነ ዝያዳ እኳ ደኣ ሞራል ክወሃበን ተስፋ ክወሃበን ኣለዎ። ምኽንያቱ እንድሕር ዘይወለድና እኮ እቲ ዓቕምና ከዓ ኣይስስን እዩ። ክንወልድ ኣለና ኣይኮነን? ስለዚ ስለ ዝወለዳ ካብ ስራሕ ክድስክላ፣ ስለ ዝወለዳ በቲ ኣካያዲ ስራሕ ወይ ከዓ በቲ ትካል ሸለልትነት ክረኣያ ደስ ኣይብለካን እዩ። ንዐን ዝኸውን መውዓሊ ህፃናት ድዩ ወይ ክሳብ ዝግበረለን ብፍርቂ መዓልቲ እንዳሰራሓ ድየን ወይ ገለ ኮታ እሰን ድሕገዛሉ መንገዲ። ንምንታይ ብዓብኡ ነቲ ስራሕ እሳ ክትሰርሕ ከላ ዓቢ ታራ ኣሎ ማለት እዩ። ብዓብኡ። ካልኣይ ነገር ከዓ እቲ ዝዓበየ ካብኡ ከዓ ወሊዳ ውላድ ተዕብላ። እቲ ውላድ ከዓ ንመን እዩ? ንዓዲ እዩ። ኤርትራ ዓብዪ ትደልዩ። ማሕበራዊ ኣበርክቶ እወ። እዩ። እዚ ስለ ዝኾነ ነተን ደቂ ኣንስትዮናስ ኣብ ድኾነ ትካላት እቶም ኣስራሕትን ሓለፍትን ሲ ዝያዳ ሞራል ክህብወን ከዓ ይላቦ ማለት እዩ። ኩነዚ ዝብሎ የብለይን። እወ፣ ፅብቕቲ ነጥቢ። እወ። ብፍላይ እዛ መወዳእታ ንኩልና ትሕመና ብዙሑን እወ። ክንሰርሓላ ዘለና እንድዩ። ፅቡቅ ኣለኺ። እሞ ምክትል ቴሌንተ ወይዘሮ መድህን ተኽለ ብጣዕሚ ኣመስግነኪ። ንዓኺ ንመላእ ህዝቢ ኤርትራ ከዓ ነዚ ክንፅምብሎ ንዳሎ ዘለና ብሩራዊ ኢዮቤልዩ ርሑስ በዓል ይግበረልና። ካሊእ ግዜ ብካልእ ኣጋጣሚ ክንራኸብ እንዲና። ተን ቅድሜኺ ዓለምቲ ምሳኺ ዝነበራ ይኹና ቅድሜኺ ዝዓለማኹም ክህልዋ ክእላ እንድየን። እሳተን ዘለዎኦ ኣብቲ ወትሩ መደብ ሳይዳ እንገብሮ ኣብ ኣዳራሽ ሊስታ ኣስማተን ሒዘ ኣለኹ። ሓደ መዓልቲ ክንውድባ ኢና። ሕጂ ግን የቐንየለይ፣ የቐንየለይ። ራይ፣ ኣነ እውን የቐንየለይ። ማለት ኣኽቢርኩም ኣብዚ ንዓይ ምፅዋዕኹም ናይ ብሓቂ እየ ደመስግን። የቐንየለይ። ኣብቲ መጀመርያ ዓፃይ ምፃፃይ ኢልክ ደቂ ክንደዮም ደፋፊኦም። ስለዚስ የቐንየለይ ይበልለይ። እወ፣ ናይ ብሓቂ ሕራይ። ሕራይ ክቡራት ተዓዘብቲ፣ ዝመፅእ ቀዳም ብካልእ ትሕዝቶ ክንራኸብ ኢና። ርሑስ በዓል ብሩራዊ ኢዮቤልዩ ሳዋ ከኣብለኩም።